ሰላም ዝኸበርኩም ተዓዘብቲ፣ ኣብ ዝሓለፈ ትሕዝቶና ንብሉጽ ኣፍሪቃዊ ተቐዳዳማይ ተሓጽዮም ዘለዉ ኤርትራውያን ተቐዳደምቲ ኣብ ዝሓለፈ ዓመተ ውድድር ዘመዝገበው ዓወት ዝሓዝዎ ደረጃን ብዝብል ኣርእስቲ ዝተዳለወ ቀዳማይ ክፋል ትሕዝቶ ኣቕሪብናልኩም ምንባርና ዝፍለጥ እዩ። ንሎሚ ድማ ካልኣይን ናይ መወዳእታን ትሕዝቶ ክህልወና እዩ። ምሳና ክትጸንሑ ብኽብሪ ንዕድም። ኣባል ሊድል ትሬክ ኣማኑኤል ገብረእግዚኣብሄር። ኪንዮ ናይ ሓደ መዓልቲ ውድድራት ኣብ ናይ መድረኻት ውድድር ኣድማዒ ምዃኑ ዝንገረሉ ኣማኑኤል ገብረእግዚኣብሄር ኣቐዲሙ ኣብ ዝተፈጸመ ዓመተ ስፖርት ኣብ ምሕጋዝ ጋንታ እዩ ተጸሚዱ። ብገዲም ኢጣልያዊ ተቐዳዳማይ ማርኮ ፓንታኒ ዝግለጽ ኤማ፣ ናይዚ ዓመት ውድድሩ ካብ 1 ክሳብ 5 ለካቲት ኣብ ስጳኛ ኣብ ዝተኻየደ ቮልታ ኮሚኒታ ቫለንሽያ ናይ ውድድራቱ ኣሃዲሉ ፈሊሙ። ኣብ ሓፈሻዊ ግዜ መበል 65 ተርታ ክሕዝ እንከሎ፣ ኣብ ቀዳማይ መድረኽ ዝሓዞ መበል 29 ተርታ ድማ እቲ ዝበለጸ ናይ መድረኽ ደረጅኡ ነይሩ። ኣማኑኤል ናብ ማእከላይ ምብራቕ ብምምራሕ፣ ካብ 20 ክሳብ 26 ለካቲት ኣብ ዝተኻየደ ናይ ሸውዓተ መድረኻት ዕምሪ ዝነበሮ ዙር ሕቡራት ኢማራት ዓረብ እዩ ተጸሚዱ። ኣብ ሓፈሻዊ ግዜ መበል 30 ተርታ ክሕዝ እንከሎ፣ ኣብ ካልኣይ መድረኽ ኣብ ናይ ውልቂ ናይ ግዜ ውድድር ዝሓዞ 10ይ ደረጃ ድማ እቲ ዝበለጸ ደረጅኡ ነይሩ። ኣብ ጥልያን ኣብ ዝነበራ ክልተ ነናይ ሓደ መዓልቲ ውድድራት ንምክያድ ናብታ ሃገር ዘምርሐ ኤማ፣ 1 መጋቢት ኣብ ትሮፊዮ ላይጉግልያ ውድድሩ ክዛዝም ኣይከኣለን። ብ4 መጋቢት ኣብ ስትራንደ ቢያንቺ መበል 81 ተርታ ሒዙ። ኤማ ኣብ ጥልያን እንከሎ ካብ 6 ክሳብ 12 መጋቢት ኣብ ዝተኻየደ ናይ ሸውዓተ መድረኻት ዝሓቁፍ ተሪኖ ኣድሪያቲኮ ተሳቲፉ። ኣብ ናይ ግዜ መበል 183 ተርታ ክሕዝ እንከሎ ኣብ ቀዳማይ መድረኽ ዝሓዞ መበል 82 ተርታ ድማ እቲ ዝበለጸ ደረጅኡ ነይሩ። 15 መጋቢት ኣብ ናይ ሓደ መዓልቲ ውድድር ሚላኖ ቶሪኖ መበል 68 ተርታ ሒዙ። ብድሕሪ እዚ ኣማኑኤል ኣብ ሴቲሜንያ ኢንተርናዚዮናሊ ተጸሚዱ። ኣብ ናይ ግዜ መበል 40፣ ኣብ ናይ ዓቐብ ድማ መበል 20 ተርታ ሒዙ ውድድሩ ዛዚሙ። 26 መጋቢት ኣብ ጂፒ ኢንዳስትሪያ ካልኣይ ተርታ ሒዙ። 1 ሚያዝያ ኣብ ግራን ፕሬሞ ውድድሩ ኣቋሪጹ። ኤማ ናብ ስጳኛ ብምቕናዕ ኣብ ናይ ሓሙሽተ መድረኻት ዕምሪ ዝነበሮ ኢዙልያ ባስኪው ካንትሪ ተሳቲፉ። ኣብ ናይ ግዜ መበል 78 ተርታ ሒዙ ውድድሩ ፈጺሙ። ኤማ ናብ ጥልያን ተመሊሱ ካብ 6 ክሳብ 28 ግንቦት ኣብ ዝተኻየደ ጂሮ ዲ ኢታልያ ተሳቲፉ። 15 ካብ 21 መድረኻት ናይቲ ውድድር ከካይድ እንከሎ፣ ኣብ ራብዓይ መድረኽ ሻዱሻይ ደረጃ ብምሓዝ ብሉጽ ውጽኢት ኣመዝጊቡ። ድሕሪ ጂሮ ዲ ኢታልያ ኣማኑኤል ገብረእግዚኣብሄር ናብ ኤርትራ ብምምጻእ ኣብ ቻምፒዮን ኤርትራ ተጸሚዱ። 23 ሰነ ኣብ ከባቢ ቤት ገርግሽ ኣብ ዝተኻየደት ናይ ውልቂ ናይ ግዜ ውድድር ኣብ ሰዓት ብገምጋም 53 ኪሎ ሜተር እናረገጸ ቀዳማይ ኮይኑ ብምዕዋት ዝቐልጠፈ ኤርትራዊ ተቐዳዳማይ 2023 ብምዃን ዘውዲ ሻምፒዮን ደፊኡ። 25 ሰነ ኣብ ዝተኻየደት ናይ ቸርኪተ ውድድር ድማ መበል 30 ተርታ ሒዙ ናይ ሃገር ውድድራት ዛዚሙ ናብ ክለቡ ተመሊሱ። ድሕሪ ቻምፒዮን ኤርትራ ፓንታኒ ምስ ክለቡ ትሬክ ኣብ ናይ ሓሙሽተ መድረኻት ኢትያስ ቱር ዲ ዋለነዩ ተጸሚዱ። ኣብ ናይ ግዜ መበል 63 ተርታ ክሕዝ እንከሎ፣ ኣብ ናይ ዓቐብ ድማ ሻምናይ ተርታ ሒዙ። ናብ ፈረንሳ ብምቕናዕ ድማ ኣብ ናይ ሰለስተ መድረኻት ዙር ኣልዐይን ተሳቲፉ። ኣብ ሓፈሻዊ ግዜ መበል 14፣ ኣብ ናይ ዓቐብ ድማ መበል 18 ተርታ ሒዙ። ኤማ ናይዚ ዓመት ካልኣይ ናይ ግራንድ ቱር ውድድሩ ዝነበረ ቮልታ ስጳኛ ንምክያድ ናብ ስጳኛ ኣትዩ። ኣብ ሓፈሻዊ ግዜ መበል 82፣ ኣብ ናይ ነጥቢ መበል 30፣ ኣብ ናይ ዓቐብ መበል 34 ተርታ ክሕዝ እንከሎ፣ ኣብ ራብዓይ መድረኽ ዝሓዞ ራብዓይ ተርታ ድማ እቲ ዝበለጸ ናይ ግራንድ ቱር ውጽኢቱ ኮይኑ ተሰኒዱ። ድሕሪ ቮልታ ስጳኛ፣ ኤማ ኣብ ጥልያን ኣብ ዝተኻየዱ ኣርባዕተ ናይ ሓደ መዓልቲ ውድድራት እዩ ኣካይዱ። 5 ጥቅምቲ ኣብ ግራን ፒዮሜንተ መበል 22፣ 7 ጥቅምቲ ኣብ ኤል ሎምባርዲኒ መበል 78፣ 11 ጥቅምቲ ኣብ ጂሮ ዴል ቨኒቶ መበል 30፣ 15 ጥቅምቲ ኣብ ናይ መወዳእታ ውድድሩ ናይዚ ዓመት ዝነበረት ቨኒቶ ክላሲክ ድማ መበል 18 ተርታ ሒዙ ውድድራቱ ዛዚሙ። ኣማኑኤል ገብረእግዚኣብሄር ኣብዚ ዓመተ ስፖርት ብሓፈሻ ኣብ 85 ናይ ውድድር መዓልታት ክጽመድ እንከሎ፣ 13,001 ኪሎ ሜተር ዘዊሩ፣ 357.14 ናይ UCI ነጥቢ ድማ ኣኪቡ። ኣባል ሊድል ትሬክ ናትናኤል ተስፋጽዮን። ናትናኤል ተስፋጽዮን ኣብ ምዝዛም ናይ ዝሓለፈ ዓመተ ስፖርት እዩ ካብ ኢጣልያዊት ክለብ ድሮን ሆፐር ኣንድሮኒ ጂካቶሊ ናብ ኣሜሪካዊት ክለብ ሊድል ትሬክ ተሰጋጊሩ። 14 ጥሪ ኣብ ኣውስትራልያ ኣብ ዝተኻየደት ናይ ሓደ መዓልቲ ውድድር ሽዋልፕ ክላሲክ ብማልያ ትሬክ ናይ ፈለማ ውድድሩ ከካይድ እንከሎ መበል 32 ተርታ ሒዙ። ናትናኤል ካብ ኣውስትራልያ ከይወጸ ካብ 17 ክሳብ 22 ጥሪ ኣብ ዝተኻየደን ናይ ሓሙሽተ መድረኻት ጉዕዞ ዝነበሮን ሳንቶስ ቱር ዳውን ኣንደር ተሳቲፉ። ኣብ ናይ ግዜ መበል 14፣ ኣብ ናይ ነጥቢ መበል 25፣ ኣብ ናይ ዓቐብ መበል 23 ተርታ ክሕዝ እንከሎ፣ ኣብ ሳልሳይ መድረኽ ዝሓዞ ሻድሻይ ደረጃ ድማ እቲ ዝበለጸ ውጽኢቱ ኣብቲ ውድድር ነይሩ። 29 ጥሪ ኣብ ካድል ኢቫንስ ግሬት ኦሽያን ሮድ ሬስ መበል 13፣ 12 ለካቲት ኣብ ፉጉዌራ ቻምፒዮን ክላሲክ ሓሙሻይ ተርታ ሒዙ። ብድሕሪ እዚ ናቱ ካብ 15 ክሳብ 19 ለካቲት ኣብ ፖርቱጋል ኣብ ዝተኻየደ ሓሙሽተ መድረኻት ዝሓቖፈ ቮልታ ኣልጋርቬ ተጸሚዱ። ኣብ ናይ ውሉል ግዜ መበል 28፣ ኣብ ናይ ነጥቢ መበል 18፣ ኣብ ቀዳማይ መድረኽ ዝሓዞ ሻውዓይ ተርታ ድማ እቲ ዝበለጸ ናይ መድረኽ ደረጅኡ ነይሩ። ናቱ ናብ ናይ ሓደ መዓልቲ ውድድራት ብምቕናዕ 25 ለካቲት ኣብ ፋውን ኣርዴቼ ክላሲክ መበል 95፣ 26 ለካቲት ኣብ ፋውን ድሮን ክላሲክ፣ 1 መጋቢት ኣብ ትሮፊዮ ላይጉግሊያን ውድድሩ ክዛዝም ኣይከኣለን። ዝሰዓበ ውድድር ናትናኤል ካብ 21 ክሳብ 25 መጋቢት ኣብ ጥልያን ኣብ ዝተኻየደ ሴቲሜንያ ኢንተርናዚዮናል እዩ ነይሩ። ኣብ ናይ ግዜ መበል 13፣ ኣብ ናይ ነጥቢ ድማ መበል 11 ተርታ ሒዙ። ኣብ ክልተ መድረኻት ድማ ምስ ብሉጻት ሸውዓተ ኮይኑ ውድድራቱ ዛዚሙ። 26 መጋቢት ኣብ ጂፒ ኢንዳስትሪያ ራብዓይ፣ 1 ሚያዝያ ኣብ ግራንድ ፕሬሞ መበል 33 ተርታ ሒዙ። ናትናኤል ካብ ናይ ሓደ መዓልቲ ውድድራት ወጺኡ ኣብ ናይ ሽዱሽተ መድረኻት ዕምሪ ዝነበሮ ኢዙልያ ባስኪው ካንትሪ ተሳቲፉ። ኣብ ሻድሻይ መድረኽ ውድድሩ ከቋርጽ እንከሎ ኣብ ካልኣይ መድረኽ ዝሓዞ መበል 33 ተርታ እቲ ዝበለጸ ደረጅኡ ነይሩ ኣብቲ ውድድር። ናቱ ኣብ ሓዳስ ክለቡ ትሬክ ሴጋፍሬዶ ኣብ ጂሮ ዲ ኢታልያ ክሳተፍ ፍቓድ ረኺቡ። ናቱ ኣብዚ ውድድር ብሉጽ ብቕዓት እኳ እንተረኣየ ኣብ ታሽዓይ መድረኽ በይኑ ሃዲሙ ኣብ ዝነበረሉ ግዜ መውደቕቲ ስለ ዘጋጠሞ ግን ቃንዝኡ ተጻዊሩ ክሳብ 10ይ መድረኽ ተጓዒዙ። ዘጋጠሞ ማህረምቲ ኪንዮኡ ዘቐጽሎ ብዘይምንባሩ ድማ ንመበል 11 መድረኽ ኣብ መበገሲ ሕንጻጽ ኣይተረኽበን። ናቱ ድሕሪ ጂሮ ዲ ኢታልያ ብመንገዲ ክራይተሪዩም ዶፊኔዩ ናብ ውድድር ተመሊሱ። ኣብ መዛዘሚ መድረኽ ውድድር ከቋርጽ እኳ እንተተራእየ፣ ኣብ ካልኣይ መድረኽ ዝሓዞ ሳልሳይ ደረጃ ድማ እቲ ዝበለጸ ደረጅኡ ኣብቲ ውድድር ነይሩ። ድሕሪ ዶፊነ ናትናኤል ናብ ሃገሩ ተመሊሱ ኣብ ቻምፒዮን ኤርትራ ናይ ጽርግያ ውድድር ተጸሚዱ። ብሉጽ ጸወታ ኣብ ዘርኣየሉ ውድድር ድማ ምስ ብሉጻት 10 ኣትዩ። ድሕሪ ቻምፒዮን ኤርትራ ናትናኤል ተስፋጽዮን ምስ ክለቡ ኣብ ዙር ጀርመን ተጸሚዱ። ኣብ ናይ ግዜ መበል 30፣ ኣብ ናይ ነጥቢ ድማ መበል 44፣ ኣብ ናይ ብሉጽ መንእሰይ ድማ መበል 11 ተርታ ሒዙ። ኣብ ራብዓይ መድረኽ ዝሓዞ 10ይ ተርታ ድማ እቲ ዝበለጸ ደረጅኡ ነይሩ። 3 መጋቢት ኣብ በርታግነ ክላሲክ ውድድሩ ኣቋሪጹ። ናቱ ናብ ላክሰምበርግ ብምቕናዕ ናይ ሓሙሽተ መድረኻት ግዜ ኣብ ዝነበሮ ስኮዳ ዙር ላክሰምበርግ ተሳቲፉ። ኣብ ናይ ግዜ መበል 41፣ ኣብ ናይ ነጥቢ መበል 36፣ ኣብ ናይ ብሉጽ መንእሰይ ድማ መበል 16 ተርታ ሒዙ ውድድሩ ዛዚሙ። ናይ ሓደ መዓልቲ ውድድራቱ ንምክያድ ድማ ናብ ጥልያን ኣትዩ። 30 መስከረም ኣብ ጂሮ ዴል ኢሜልያ ውድድሩ ኣቋሪጹ። 2 ጥቅምቲ ኣብ ኮፓ ቤርናርቺ መበል 46፣ 3 ጥቅምቲ ኣብ ትሬ ቫሌ ቨርሰኔ ውድድሩ ኣቋሪጹ። 5 ጥቅምቲ ኣብ ግራን ፒዮሜንተ መበል 45፣ 7 ጥቅምቲ ኣብ ኤል ሎምባርዲኒ መበል 84፣ 11 ጥቅምቲ ኣብ ጂሮ ዴል ቬኔቶ መበል 12፣ 28 ጥቅምቲ ኣብ ቬኔቶ ክላሲክ ድማ መበል 28 ተርታ ሒዙ ናይ ዓመተ ስፖርት ውድድራቱ ፈጺሙ። ናትናኤል ተስፋጽዮን ኣብ 2023 ኣብ 65 ናይ ውድድር መዓልታት ክጽመድ እንከሎ፣ 9372 ኪሎ ሜተር ዘዊሩ፣ 333 ናይ UCI ነጥቢ ድማ ኣዋህሊሉ። ኣባል ቱርካዊት ክለብ ቤይኮዝ ናትናኤል ብርሃነ። ናትናኤል ብርሃነ ንሽልማት ብሉጽ ኣፍሪቃዊ ተቐዳዳማይ ተሓጽዮም ካብ ዘለዉ ኤርትራውያን ተቐዳደምቲ እቲ እንኮ ብደረጃ ኮንቲነንታል ጋንታ ዝወዳደር ተቐዳዳማይ እዩ። ናትናኤል ብርሃነ ናይ 2023 ውድድሩ ምስ ሃገራዊት ጋንታ ኤርትራ ብምዃን ኣብ ዙር ጋቦን እዩ ተሳቲፉ። ኣብ ናይ ውሉል ግዜ ራብዓይ፣ ኣብ ናይ ነጥቢ ድማ ታሽዓይ ተርታ ሒዙ ውድድሩ ዛዚሙ። ኣብ ሻድሻይ መድረኽ ዝሓዞ ሓሙሻይ ተርታ እቲ ዝበለጸ ደረጅኡ ኣብቲ ውድድር ነይሩ። 4 ለካቲት ምስ ክለቡ ቤይኮዝ ኣብ ግራንድ ፕሪክስ ኣፖሎን መበል 33 ተርታ ሒዙ። 13 ለካቲት ኣብ ቻምፒዮን ኣፍሪቃ ኣብ ናይ ጽርግያ ውድድር መበል 25 ተርታ ሒዙ። ናትናኤል ምስ ክለቡ ቤይኮዝ ብምዃን ኣብቲ ናይ 10 መድረኻት ዕምሪ ዝነበሮ ዙር ኣልጀርያ ተጸሚዱ። ኣብ ናይ ግዜ መበል 17፣ ኣብ ናይ ነጥቢ ድማ መበል 16 ተርታ ሒዙ። ኣብ ሻድሻይ መድረኽ ዝሓዞ ሳልሳይ ደረጃ ድማ እቲ ዝበለጸ ደረጅኡ ኣብቲ ውድድር ኮይኑ ተመዝጊቡ። ናትናኤል 17 መጋቢት ኣብ ኣልጀርያ ኣብ ናይ ሓደ መዓልቲ ውድድር ግራንድ ፕሪክስ ዴ ላ ቪላ መበል 35 ተርታ ኣትዩ። ናይ ሰለስተ መድረኻት ዕምሪ ኣብ ዝነበሮ ዙር ሳካርያ ኣብ ሓፈሻዊ ግዜ ሻምናይ ኮይኑ ወዲኡ። ካብ 6 ክሳብ 9 ሰነ ኣብ ዝተኻየደ ዙር ማውሪሸስ ኣብ ናይ ውሉል ግዜ መበል 13፣ ኣብ ናይ ነጥቢ ድማ ራብዓይ፣ ኣብ ናይ ኣንበሳ ዓቐብ ሓሙሻይ ተርታ ክሕዝ እንከሎ፣ ኣብ ሳልሳይ መድረኽ ናይዚ ውድድር ድማ ቀዳማይ ኮይኑ ተዓዊቱ። 11 ሰነ ኣብ ካርቶስ ማውዝ ክላሲክ ደ ማውሪሸስ ሳልሳይ፣ 25 ሰነ ኣብ ቻምፒዮን ኤርትራ ናይ ጽርግያ ውድድር ሻድሻይ፣ ኣብ ግራንድ ፕሪክስ ኩልፔቲ ካልኣይ ተርታ ብምሓዝ ኣብ ፖድየም ደይቡ። ናይ ኣርባዕተ መድረኻት እዋን ኣብ ዝነበሮ 100th ኣኒቨርሳሪ ቱር ኦፍ ዘ ሪፓብሊክ ኣብ ካልኣይ መድረኽ ካልኣይ ተርታ ሒዙ፣ ንምሉእ እቲ ውድድር ግን ኣይዛዘሞን። 6 ነሓሰ ኣብ ቻምፒዮን ዓለም ብማልያ ሃገራዊት ጋንታ ኤርትራ ኣብ ዝተወዳደረሉ ውድድሩ ክዛዝም ኣይከኣለን። ክልተ መድረኻት ኣብ ዝነበሮ ዙር ኢስታንቡል ኣብ ቀዳማይ መድረኽ መበል 34 ተርታ ክሕዝ እንከሎ፣ ኣብ ካልኣይ መድረኽ ግን ካብ ዝተመደበ ግዜ ደንጉዩ ብምእታው ካብቲ ውድድር ተኣልዩ። ናትናኤል ኣብዚ ዓመተ ውድድር ንመወዳእታ ግዜ ኣብቲ ካብ 8 ክሳብ 15 ጥቅምቲ ዝተኻየደ ዙር ቱርኪ እዩ ተጸሚዱ። ኣብ ናይ ውሉል ግዜ መበል 48 ተርታ ክሕዝ እንከሎ፣ ኣብ ሳልሳይ መድረኽ ዝሓዞ መበል 40 ተርታ ድማ ኣብቲ ውድድር እቲ ዝበለጸ ደረጅኡ ነይሩ። ናትናኤል ብርሃነ ኣብዚ ውድድር ዓመት ኣብ 45 ናይ ውድድር መዓልታት ክጽመድ ክኢሉ። 5474 ኪሎ ሜተር ዘዊሩ። 164 ናይ UCI ነጥቢ ድማ ኣኪቡ። እምበኣርከስ ዝኸበርኩም ተዓዘብቲ፣ ትሕዝቶና ኣብዚ ዛዚምና ኣለና። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።